ከይሰቲ ከመይገረ ብሞቑሕ ናይ ፍቕር'ኺ እንዴ'ቲ ተሓይረ ኣብ'ኣለኹ በቃ ኣለኹ ኣብ'ኣላ ዝልበይ ተሓላሊኹ ናበይ ከብል ሕሱም እንዴ'ቲ ፍቕሪ ኣብ'ኣለኹ ምፀሓይ ምስ ቁሪ ሓወልቲ ተቐይረ ኣብ'ኣለኹ ብዘይ መብረ ኣብ'ኣለኹ ከም ዘማርሞ ናበይ ከብል ናበይ እሞ ኣብ'ኣለኹ ኣብ'ኣለኹ እቶም ንዕላልና ስለመዱ ረጋቢት ይጽውዕ'ኺ ኣለዎ ነዊሕዎም'ት ኣይርእና ይሰምዕ ተለዊጡ ለባህረይ ቅላድ ምስ ረጋቢት ተላሚደ ፍቕረይ ኣብ'ኣሎ ልበይ'ሲ ምሳኺ'ሎ ፈጣሪ ይብወና ኸኣሎ ኣብ'ኣሎ ልበይ'ሲ ኣብዚ'ኣሎ ኣብ'ላወ ምሳኺ'ዩ ዝፍሎ ንፍቕር'ዩ ኩሉ ምንባረይ ኣብቂሩ ዝመነነ መን ኣሎ ብዘይ ኣነ ኣብ እምነት ዝሰኸነ መን ኣሎ ብዘይ ኣነ ንበይነይ በይነየ ንበይነይ በይነይ በይነየ ኣብቂሩ ዝመነነ መን ኣሎ ብዘይ ኣነ እንታይ ክገብር መኸወረረ እነኹልኪ ዕንተዓኒደ ቀትሪ መግኻብ ለይትበሪደ ኣብቂሩ ዝመነነ መን ኣለዎ ብዘይ ኣነ ኣብ እምነት